ሰላም ክቡራትን ክቡራን ተኸታተልቲ ናይዛ ዩቱብ ቻናል፣ ብዙሓት ሓፀርትን ሰበር ዜናታት ናይ ሰዓት ሒዘልኩም መፂአ ኣለኹ። ኣብ ነፍሲ ወከፍ ሰዓታት ብዙሓት ኣህጉራውን ዓለም ለኻውን ሰበር ዜናታት ምእንቲ ክበፅሐኩም ነዛ ዩቱብ ቻናል ሰብስክራይብ ምግባር ናይ ደወል ምልክት ምጥዋቕ ኣይትርስዑ። ናብ ሰበር ዜናና ክንሰግር ከለና ብቐዳምነት ፕሬዚዳንት ኣሜሪካ ዶናልድ ትራምፕ ኢራናውያን ንኢራን ኢዶም ካብ ምሃብ ሓሊፎም ካሊእ ኣማራፂ የብሎምን ብዝብል መግለፂ ንዓለም ኣሰንቢድዋ። ምስኦም ኮፍ ኢልካ ምዝራብ ፍጹም ኣየድልን እዩ፣ ስለዚ ኢዶም ክህቡ ንጽበ ኣለና። ድሕሪ 2 ሰዓታት ኣብ ካሊእ መግለጺ ነቲ ዝሓለፈ ሰኑይ ዘፍለጦ ኣብ መጻብብ ሆርሙዝ ንዝርከባ መራኽብ ምዕጃብ ዝብል እገዳ ንግዚኡ ኣልዒልዎ። ትራምፕ ምስ ኢራን ጽቡቕ ድርድር ይካየድ ከም ዘሎን እቲ ድርድር ጽቡቕ ይኸይድ ከም ዘሎን ሕጂ ድማ ኣብ ምዝዛብ ከም ዝቐረበን ገሊጹ። እዚ ንዓለም ዘሰንበደ መግለጺ ንብዙሓት ዘደናገረ እኳ እንተኾነ፣ መንግስቲ ኢራን ግና ሎሚ ምሸት ኣብ ዘውጽኦ መግለጺ ኣሜሪካ ዓጽያቶ ዘላ መስመር ከፊቱ ንሰራዊት ካብ ማእኸላይ ምብራቕ ብህጹጽ ኣውጺኣቶ ኣላ። መንግስቲ ኢራን ካብ ምብራቕ እንተዘይወጺኡ ምስ ኣሜሪካ ዝኾነ ድርድር ከም ዘይህሉ ገሊጹ። መንግስቲ ኢራን እውን ብዝርዝር ዝገልጽ መግለጺ ኣውጺኡ ኣሎ። ብኻሊእ ሸነኽ መንግስቲ ኢራን ኣስፋር ብዝብል ስም ኣብ ሕቡራት ኢሚራት ዓረብ ኣብ ዘውጽኦ መግለጺ፣ ኢሚራት ብፍላይ ምስ እስራኤል ዘለዋ ጥቡቕ ርክብ ከቢድ ዋጋ ከም እትኸፍል ገሊጹ። ኣብ ልዕሊ ኢሚራት ኣዕናዊ መጥቃዕቲ ክንፍጽም ኢና ክብል መንግስቲ ኢራን ኣብ መግለጺኡ ኣፍሊጡ። ኣብዚ ጉዳይ ዝርዝር ጸብጻብ ክቐርበልኩም እየ። ብኣንጻሩ ኣብ ኮንግረስ ኣሜሪካ ብዛዕባ ኒክለራዊ ዓቕሚ እስራኤል ብዝምልከት ብዝቐረበ ከቢድ ሕቶታት ኣባላት ባይቶ ናብ ምምሕዳር ፕሬዚዳንት ዶናልድ ትራምፕ ክፉት ደብዳቤ ጽሒፎም። ኢራን ኒክለራዊ ኣጽዋር ከይትጥቀም ንቃለሶ ኣለና፣ እንተኾነ ግና እስራኤል ክንደይ ዝኣክል ኒክለራዊ ኣጽዋር ከም ዘለዋ እኳ ኣይንፈልጥን ኢና። ስለ ዝኾነ ድማ ንማሕበራት ስለያ ኣሜሪካ ብዛዕባ ኒክለራዊ ኣጽዋር እስራኤል ዝፈልጥዎ ኩሉ ንህዝቢ ክገልጹ ሓቲቶም ኣለዉ። ኣብዚ ጉዳይ ሰፊሕ ሓበሬታ ኣሎ። ብኻሊእ ገጽ ክቡራት ሰማዕትና፣ ኣብ ውሽጣዊ ጉዳያት ክንመጽእ ከለና ኣብ ክልል ትግራይ ዕቱብ ጻዕሪ ተገይሩ እዩ። እዚ ዝኾነሉ ምኽንያት ድማ ግዝያዊ ፕሬዚደንት ክልል ትግራይ ኣብ ስልጣኑ ዘለዉ ፕሬዚዳንት ህዝባዊ ግንባር ሓርነት ዶክተር ደብረጽዮን ገብረሚካኤልን ፕሬዚዳንት ክልል ትግራይ ኮይኑ ስለ ዝተሾመ እዩ። ነዚ ስዒቡ ድማ ብዙሓት ወጥሪ ተፈጢሩ ኣሎ። ብዛዕባ እቲ ጉዳይ ብዝርዝር እትሰምዕዎ እትከታተልዎ ተወሳኺ ሓበሬታ ኣሎ። ክሳብ መወዳእታ ምሳይ ጽንሑ። ብቐዳምነት ፕሬዚዳንት ኣሜሪካ ዶናልድ ትራምፕ ኢራን ኣብ ማእኸላይ ምብራቕ ዝካየድ ዘሎ ኲናት ንምቁራጽ ስዕረት ብወግዓዊ ተኣሚና ንኣሜሪካ ኢዳ ክትህብ ኣለዋ ኢሎም። ፕሬዚዳንት ዶናልድ ትራምፕ ንጋዜጠኛታት ኣብ ዝሃብዎ መግለጺ ወታደራዊ ዓቕሚ ኢራን፣ ኢራን ስዕረት ተኣሚና ንኣሜሪካ ኢዳ ክትህብ ከም ዘለዋ ሓቢሩ። ክሳብ ሕጂ ግና ሰበ ስልጣናት ኢራን ከምኡ ንምግባር ፍቓደኛታት ኣይኮኑን። እታ ሃገር ክሳብ መወዳእታ ክትፈርስ ከም ዝደልዩ ገሊጾም። ትራምፕ ኣብ ኦቫል ኦፊስ ንጋዜጠኛታት ኣብ ዝሃብዎ መግለጺ፣ ሰራዊት ኢራን ድኹም ምዃኑ፣ መጻወቲ ጠመንጃታት ተጠቒሞም ተኹሲ ከም ዝገብሩን ይገልጽ። ኢራን ኣብ ቅድሚ ህዝቢ ካሊእ ትብል፣ ብሕቡእ ግና ውዕል ክገብሩ ይደልዩ፣ ሕጂ እውን ይልምኑኒ ኣለዉ ኢሉ። ጸወታታት ይጻወቱ ኣለዉ፣ ግን ሓደ ነገር ክነግረኩም፣ ውዕል ክገብሩ ይደልዩ፣ ንዓና ኣሜሪካውያንን ብውሽጢ ብውሽጢ ይልምኑና ኣለዉ። መን ኣሎ ሙሉእ ብሙሉእ ጥፍኣት ሰራዊት ዘይደልን ዘይልምንን? ኢራን ምሕረት ትልምነኒ ኣላ። ፕሬዚዳንት ኣሜሪካ ዶናልድ ትራምፕ ሰበ ስልጣናት ኢራን ኣማራጺ የብላን ክብሉ ነቒፎም። ኩሉ ካርድታት ኣብ ኢዶም ሒዞም ይርከቡ። ምስ ኣሜሪካ ክዛረቡን ኣብ ቴሌቪዥን ክቐርቡን ከለዉ ዝተፈላለዩ ነገራት ከም ዝዛረቡን ይዛረቡ። ሕጂ ኢራናውያን ኣማራጺ የብሎምን፣ ነቲ ረኺቦምዎ ዘይፈልጡ ጥራይ እዮም ዝፍርሙ። ሓይሊ ባሕርን ሓይሊ ኣየርን ኢራን ሙሉእ ብሙሉእ ዓንዩ ዝብል ፕሬዚዳንት ዶናልድ ትራምፕ ኒኩለራዊ ኣጽዋር ክህልዎም ከም ዘይፈቅድ ገሊጹ። ክሳብ መወዳእታ ኢዶም ክህቡ እዮም፣ ምሳና ክዛረቡን ምሳና ኣብ ማዕረ ደረጃ ክብሪ ክበጽሑን ግና ኣይንፈቅድን ኢና ክብሉ ንኢራን ዘሕፍር መልእኽቲ ኣመልኪቶም። እቲ ዘገርም ግና እንሆ ፕሬዚዳንት ኣሜሪካ ዶናልድ ትራምፕ ኣብ ኦቫል ኦፊስ ኣብ ዋይት ሃውስ ነዚ መግለጺ ድሕሪ ምሃቡ ንኢራን ድሕሪ ምንቃፉን ድሕሪ ሰዓታት ኣብ ካሊእ መግለጺ ምስ ኢራን ዲፕሎማስያዊ ዝምድና ይሕይል ከም ዘሎ ኣፍሊጡ። ትራምፕ ቀጺሉ ዝሃቦ መግለጺ ንብዙሓት ዘገረመ መጻብብ ሆርሙዝ ንምኽፋትን ኣብ ሓጺር ግዜ ነገራት ብሰላም ንምፍታሕን ምስ ናይ ኢራን ድርድር ጉጅለ ንዘራረብ ኣለና ብምባል እዩ። ትራምፕ ነቲ ትማሊ ንግሆ ዘፍለጦ ስርሒት ሓርነት ተባሂሉ ዝፍለጥ ስርሒት ንግዚኡ ከም ዘቋረጾ እውን ገሊጹ። እዚ ውሳነ ትራምፕ ኣብ መንጎ ሓይልታት ኣሜሪካን ኢራንን ከቢድ ምልውዋጥ ተኹሲ ድሕሪ ምክያዱን ብኢራን ኣብ ልዕሊ ሕቡራት ኢሚራት ዓረብ ተመሳሳሊ መጥቃዕቲ ድሕሪ ምፍጻሙ ወጥሪ ኣጋዲዱን እዩ። እቲ ፕሬዚዳንት ኣብ ትዊተር ኣብ ዝዘርግሖ ጽሑፍ፣ ብፍላይ ምስ ኢራን ስምምዕ ሰላም ንምብጻሕን ዘመዝገቦ ርኡይ ምዕባለን ኣብ ግምት ብምእታው እቲ ስርሒት ደው ክብል ውሳነ ከም ዝወሰደ ገሊጹ። ትራምፕ መልእኽቱ ንሕቶታት ፓኪስታንን ካልኦት ሃገራትን ምላሽ ብምሃብ፣ ከምኡ እውን ብመንጽር ምስ ወከልቲ ኢራንን ሙሉእነት ናይ መወዳእታን ስምምዕ ንምብጻሕን ዝተረኣየ ርኡይ ምዕባለታትን እቲ እገዳ ሙሉእ ብሙሉእ ከም ዝተለዓለ፣ እንተኾነ ግና ብጉልባብ ስርሒት ሓርነት መራኽብ ክሓልፋ ንምፍቃድን እቲ ስርሒት ጻንሒት ንግዚኡ ክቋረጽ ኣዚዙ። እንተኾነ ሰበስልጣናት ወታደራዊ መራሕቲ ኢራን ነቲ ናይ ኣሜሪካ ስጉምቲ ስምምዕን ሰላም ብትሪ ነጺጎምዎ ኣለዉ። ወሃቢ ቃል እስላማዊ ሓለዋ ሰውራ ኢራን ብርጋዴር ጀነራል ሑሴን ሞሄይ ኣብ ዝሃብዎ መግለጺ፣ ዝኾነ ይኹን ንጥፈታት ኣብ ወሽመጥ መምርሕታት ሓይሊ ባሕሪ ሓለዋ ሰውራ ኢራን ዝጥሕስ ዝኾነ ይኹን ምንቅስቓስ ከም ትማሊ ዝገበርናዮ ካብ ኢራን ከቢድ ስግኣት ከም ዘጋጥሞ ብንጹር ክንገልጽ ንደሊ ኢሎም። ዝኾነ ዶብ ዝሰግራ መራኽብ ብሓይሊ ደው ከም ዝብላን እንተ ኣብያ ድማ ክንሃርማ ከም ዝኾነ ብንጹር ክንገልጽ ንደሊ። ንሱ ወሲኹ ድማ መንግስቲ ኢራን እቲ ብኣሜሪካ ዘንበረቶ ዘይሕጋዊ እገዳ ክሳብ ዝለዓል ናብ ድርድር ፈጺሙ ከም ዘይምለስ ሓቢሩ። ትራምፕ ኣብ ድርድር ጽቡቕ ምዕባለን ኣመዝጊቦም እዮም ይዛረቡ ኣለዉ። ኢራናውያን ሕጂ ይዛረቡን ኣለዉ። እዚ ግና ልሙድ ናይ ፕሬዚዳንት ሓሶት እዩ። እቲ በዓል ስልጣን ድርድር ዝበሃል የለን ኢሉ። እቲ በዓል ስልጣን ኣሜሪካ ነቲ ዝዓጸዎ መጻብቦ ሆርሞዝ እንተዘይከፊታቶን ሰራዊት ካብ ወሽመጣ እንተዘይውጽኣቶን ሽዑ ምስ ኣሜሪካ ፈጺሙ ዝርርብ የለን ክብሉ ጸሓፊ ጉዳያት ወጻኢ ኣሜሪካ ማርኮ ሩቢዮን ጸሓፊ ምክልኻል ፔት ሄግሴትን ገሊጾም። ኢራን መጻብቦ ሆርሞዝ ብምዕጻዋ ተኸሲሳ። መጻብቦ ሆርሞዝ ብክልተ ሸነኽ ተዓጽዮም ስለ ዘሎ ኢራን ብላዕሊ ተዓጽዎ ከም ዘላን ኣሜሪካ ድማ ብታሕቲ ተዓጽዎ ከም ዘላ ይግለጽ። ክልቲኤን ሃገራት ብሰንኪ ምዕጻው ሆርሞዝ ኣብ ነንሕድሕደን ይጥቃዓ ኣለዋ። እዚ ኣሜሪካ ሃገራት ወሽመጥ ዓረብን ዲፕሎማስያዊ ጻዕርን ወታደራዊ ወጥርን ኢራን ኣብ ልዕሊ መጻብቦ ሆርሞዝ ንምብታኽን ዝገብርኦ ዘለዋ ጻዕርን ካብ መጀመርታ ኲናት ጀሚሩ ዝኾነ ለውጢ ወይ ረብሓ ኣየምጸን። ሕቡራት ኢምራት ዓረብ ንኻልኣይ መዓልቲ ተኸታታሊ መጥቃዕቲ ሚሳይላትን ሰብ ኣልቦ ነፈርትን ኢራን ተሃሪማ። ሚኒስተር ምክልኻል ኢምራት ዓረብ ኣብ ማሕበራዊ መራኸብታት ኣብ ዝሃብዎ መግለጺ፣ ምክልኻል ኣየር ኢምራት ዓረብ ክሳብ ሕጂ ንሚሳይላት ሰብ ኣልቦ ነፈርትን ኢራንን ብንጥፈት ይፈልጥ ከም ዘሎን ሓቢሩ። እዚ ፍጻመ ኢራን ዝሓለፈ ሰሙን 19 ሚሳይላትን ሰብ ኣልቦ ነፈርትን ናብ ኢራን ነዳዲ ድሕሪ ምትኳሳ ኮይኑ፣ ኢምራት ዓረብ ንሻምብቆታት ነዳዲ እታ ሃገር ዒላማ ብምግባር ብውሑዳት ሰለስተ ሰራሕተኛታት ከም ዝቖሰሉ ገሊጻ። እዚ መስመር ሻምብቆ ነዳዲ ናብ ዓለም ንምጉዓዝ ብፍላይ ኣብ መጻብቦ ሆርሙዝ ኣዝዩ ኣገዳሲ እኳ እንተኾነ፣ ብሰንኪ መጥቃዕቲ ኢራን ዘስዐቦ ጉድኣት ግና ነቲ መስመር ነዳዲ ኣዝዩ ከም ዝተሃስየ ገይርዎ። እዚ ከምዚ ኢሉ ከሎ፣ ብፈረንሳይ እትውነን ሲጂም ሳን ኣንቶኒዮ ዝተባህለት ናይ ጽዕነት መርከብ ንእገዳ ኢራን ብምጥሓስ ብመጻብቦ ሆርሙዝ ክትሓልፍ ድሕሪ ምፍታና ትማሊ ሰንበት ኣጋ ምሸት ኣብ ከባቢ ዱባይ ብክሩዝ ሚሳይል ከም ዝተሃረመት ይግለጽ። ሓያሎ ፊሊፒናውያን ኣባላት እታ መርከብ ከም ዝቖሰሉ ሰበስልጣናት ኣሜሪካ ንሲቢኤስ ኒውስ ኣረጋጊጾም። ሚኒስተር ጉዳያት ወጻኢ ኢራን ሓድሽ መግለጺ ኣውጺኡ። ሕቡራት ዓረብ ኢምራት ምስ ጸላእቲ ኢራን ምትሕብባር ደው ክብል ኣጠንቂቖም። ኢራን ብዛዕባ ኢምራት ዓረብ ኣብ ዝሃብዎ ሓያል መግለጺ፣ ኢምራት ዓረብ ኣብ እዋን ኲናት መጥቃዕትታት ኣሜሪካን እስራኤልን ከም መወንጨፊ ክትጥቀመሉ ከሲሳ። እዚ ስጉምቲ እዚ ኢራን ብተደጋጋሚ ኣብ ዞባዊ ሰላምን ምርግጋእን ከቢድ ሳዕቤን ከም ዘስዕብን ኣጠንቂቓቶ። ሚኒስተር ጉዳያት ወጻኢ ኢራን ወሲኹ ኣብዚ መግለጺ እዚ፣ ኢራን ዝወሰደቶ ናይ ሕነ ምፍዳይ ስጉምታት ኣብ ሕቡራት ኢምራት ዓረብ ንዝርከቡ ዒላማታት ጸላኢ ጥራይ ዝዓለሙ ምዃኑ ገሊጻ። ኢምራት ነቲ ክስታት ብምንጻግ፣ እስላማዊ ሪፐብሊካን ኢራን ሃገራዊ ረብሓታት ጸጥታን ንምሕላው ንምክልኻልን ኣድላዪ ግቡእን ስጉምታት ካብ ምውሳድ ድሕሪት ከም ዘይትብል ኣጠንቂቓ። እዚ ሕነ ምፍዳይ ኢራን፣ ሕቡራት ኢምራት ዓረብ ምስ እስራኤል ጥቡቕ ርክብ ድሕሪ ምምስራታ ኣዝዩ ተጠናኺሩ ኣሎ። ኢራን ብተወሳኺ በዚ መግለጺ፣ ኢምራት ዓረብ ካብቲ ኣቐዲማ ዘውረደቶ ጉድኣት ዝዓበየ ጉድኣት ከጋጥማ ከም ዝኽእል ኣጠንቂቓ። ብፍላይ ንጸላእቲ ኢራን ናብቲ ዞባ ካብ ምስሓብ እንተዘይተቖጢባ፣ መጥቃዕቲ ኢራን ኣብ ሃገራት ዓረብ መንግስቲ ቀጠርን ዓብዪ ድሕረ ባይታ ኣስዒቡ ኣሎ። ሚኒስተር ጉዳያት ወጻኢ መሓመድ ቢን ዓብዱል ዓዚዝ ኣል ከሊፋ ትማሊ ሰሉስ ምሸት ምስ ላዕለዎት ሰበስልጣናት ኣሜሪካ ኣብ ዋሽንግተን ዲሲ ተራኺቡ ኣብ ዞባዊ ጸጥታ ሓድሽ ኣገባብ ኣተሓሒዙ ተዘራሪቡ። ምስዚ ብዝተኣሳሰረ ዜና፣ ኣስታት 30 ኣባላት ባይቶ ወከልቲ ህዝቢ ኣሜሪካ ዲሞክራሲያውያንን ምምሕዳር ፕሬዚዳንት ዶናልድ ትራምፕን ብዛዕባ ዕቑር ኒኩለራዊ ኣጽዋርን ፖሊሲታትን እስራኤል ንህዝቢ ሓበሬታ ክህብ ዝጽውዕ ሓያል ጸብጻብ ኣቕሪቦም። እስራኤል ብዛዕባ ኒኩለራዊ መደባታ ግልጹነት ዘይምህላዋ ንጸጥታ መላእ ማእከላይ ምብራቕን ኣብ ሓደጋ ዘእቱ እዩ ክብሉ ኣባላት ባይቶ ይምጉቱ። ምዕራብ ኢየሩሳሌም ኒኩለራዊ ኣጽዋር ከም ዘለዋ ኣየረጋገጸትን ኣይከሓደትን፣ ንኣጠቓቕማኣ ወይ ቀይሕ መስመር ዝገልጽ ዶክትሪን ክሳብ ሕጂ ብግልጺ ከም ዘየቕረበትን እቲ ካብ ባይቶ ወከልቲ ህዝቢ ኣሜሪካ ዝተጻሕፈ ደብዳቤ ይሕብር። ኣሜሪካ ብዛዕባ ኒኩለራዊ መደብ እስራኤል እንተወሓደ ካብ መጀመርታ 1960ታት ኣትሒዛ ትፈልጥ እኳ እንተነበረት፣ ኣሜሪካ ግና ክሳብ ሕጂ ኣብቲ ጉዳይ ስቕ ክትብል መሪጻ። መሪጻ ኣላ። እቲ ብወኪል ቴክሳስ ጆን ካስትሮል ዝምራሕ ጉጅለ ኣባላት ኮንግረስ ንሚኒስተር ጉዳያት ወጻኢ ኣሜሪካ ማርኮ ሩቢዮን ጽሒፉ፣ ዋሽንግተን ምስ ፕሮግራም ኒኩለራዊ ኣጽዋር ክህልዋ እትኽእል ሃገር ተሓባቢራ፣ መንግስቲ ኣሜሪካ ድማ ብግልጺ ኣፍልጦ ምሃብ ኣብዩ ክብል ከሲሱ። ኣብዚ መንጸር እዚ ሓደጋ ግጉይ ስሌትን ምብራኽን ኣጠቓቕማ ኒኩለራዊ ኣጽዋርን ክልሰ ሓሳባዊ ጉዳያትን ከም ዘይኮነን እስራኤል ብዛዕባ ኣጠቓቕማ ኒኩለራዊ ኣጽዋር ዘለዋ ስኽፍታ ድማ ብትሪ ይገልጽ ይብል እቲ ጸብጻብ። ኢራን ኣይትተዓጠቕ ንብል ኣለና፣ እስራኤል ኒኩለራዊ ኣጽዋር ዘለዋ ሃገር እያ፣ ኣሜሪካ ግና ብዛዕባ ኣጽዋር እንታይ ሓበሬታ ትፈልጥ? እዚ ክግለጸልና ይግባእ። ኣባላት ኮንግረስ ኣሜሪካ ኣብ ልዕሊ እስራኤል ካልኦት ሃገራትን እትገብሮ መዐቀንታት ግልጽነት ክትገብርን እውን ሓቲቶም ኣለዉ። እንተዘይኮይኑ ኣብ ማእከላይ ምብራቕ ዝካየድ ዘሎ ፖሊሲ ምብዛሕ ኒኩለራዊ ኣጽዋርን ብፍላይ ድማ ረብሓታት ኒኩለራዊ ኢራንን ስዑድ ዓረብን ምቁጽጻር ኣይከኣልን። መሓዛና እስራኤል ከይተቆጻጸርና መሻርኽቲ ዘይኮና ሃገራት ምቅላስ ትርጉም የብሉን። ብመሰረት ጸብጻብ ኣህጉራዊ ትካል ምርምርን ሰላም ስቶክሆልምን እስራኤል ካብ 80 ክሳብ 90 ዝበጽሕ ኒኩለራዊ ኣጽዋር ከም ዘለዋን ይእመን። ካብዚኣቶም ኣስታት 30 ኒኩለራዊ ቦምብ ክኾኑ እንከለዉ፣ እቶም 50 ድማ ባላስቲክ ሚሳይል ዝውንጭፉ እዮም። ታሪኻዊ ኒኩለራዊ መደብ እስራኤል እንተርኢናዮ፣ እታ ሃገር ኣብ 1988 ምስ ተመስረተት ብኡ ንብኡ ኒኩለራዊ ህርፋና ክትውስኽ ከም ጀመረትን ይእመን። ኣብ መጀመርታ 1960ታት እስራኤል ናይ መጀመርታ ኒኩለራዊ ኣጽዋርን ከም ዘለዋ ዝገልጽ ሓበሬታ ፈሲሱ። ኣብ 1986 ድማ ድኻይ ካኖንን ዝተባህለ ቴክኒሻን ናይ ሓደ ኒኩለራዊ መሳለጢ ስእሊ ናብ ሰንደይ ታይምስ ጋዜጣዊ ጋዜጣ ብምፍሳሱ ብሰራዊት እስራኤልን ተጨውዩ። ን20 ዓመታት ድማ ተኣሲሩ። ኣብ 1968 CIA ንፕሬዚዳንት ሊንደን ቢ ጆንሰን እስራኤል ኒኩለራዊ ኣጽዋር ከም ዘለዋ ሓቢሩ እኳ እንተነበረ፣ ድሕሪኡ ግና እቲ ፕሬዚዳንት እቲ ሓበሬታ ልዑል ሚስጥር ክኸውን ከም ዝኣዘዘ ተጋሂዱ። ቀንዲ ምኽንያት ናይዚ ናይ ስቕታ ፖሊሲ ሃገራት ዓረብን ብዛዕባ ኒኩለራዊ ኣጽዋር እስራኤልን እንተፈሊጠን ውዕል ዘይምዝርጋሕን ኣጽዋር ክፍርማ ፍቓደኛታት ኣይኮናን ዝብል ዓሚቕ ስኽፍታ ኣሜሪካ እዩ። ምስዚ ብዝተኣሳሰረ ሓድሽ ኣዛዚ ሓይሊ ኣየርን እስራኤል ሜጀር ጀነራል ዑመር ቲሽለርን ትማሊ ስሉጥ ስልጣን ሒዙ ኣብ ናይ ምረቓ መደርኡ እስራኤል ኣድላይ እንተኾይኑ ንመላእ ሓይሊ ኣየርን ኣንጻር ኢራንን ክትወፍር ኣርባዕተ ሙሉእነት ምድላው ከም ዝገበረትን እስራኤል ድማ ኣሜሪካ መጺኣ ክትዋጋእ ከም እትጽበ ብምግላጽ ሓድሽ ኣዋጅ ኲናት ጸዊዑ። ኣብ መወዳእታ ናብ ውሽጢ ዜናታት ምስ እንምለስ፣ ግዝያዊ ምምሕዳር ኣብ ክልል ትግራይ ኣብ ስልጣኑ እንከለዉ ዶክተር ደብረጽዮን ገብረሚካኤል ፕሬዚዳንት ክልል ትግራይ ምዃኑ ኣዊጁ። ኣብ ክልል ትግራይ ኲናት ስዒቡ ዝተበተነ ክልላዊ ቤት ምኽሪ ትማሊ ዳግማይ ተኣኪቡ ኣቦ ወንበር ህዝባዊ ግንባር ሓርነት ትግራይ ዶክተር ደብረጽዮን ገብረሚካኤል መሪጹ። እቲ ክልል ፕሬዚዳንት ከም ዝመረጸ ቴሌቪዥን ትግራይ ሓቢሩ። ብዕለት 23 ጥቅምቲ 2015 ኣብ መንጎ መንግስቲ ኢትዮጵያን ህዝባዊ ግንባር ሓርነት ትግራይን ኣብ ዝተበጽሐ ስምምዕ ፕሪቶርያ ዝተበታተነ ቤት ምኽሪ ክልል ትግራይን ብኣቦ ወንበርነት ዶክተር ደብረጽዮን ገብረሚካኤል ዳግማይ ተኣኪቡ ንባዕሉ ሓድሽ ፕሬዚዳንት መሪጹ። ትማሊ ሰሉስ ሚያዝያ 278 ኣብ ዝተኻየደ ሻድሻይ ስሩዕ ኣኼባ ብዘይካ ዞባዊ ፕሬዚዳንት ኣፈ ጉባኤ፣ ምክትል ኣፈ ጉባኤ ከም ዝመረጸት ኣፍሊጣ። በዚ መሰረት ድማ ወይዘሮ ኪሮስ ሓጎስ ኣፈ ጉባኤ፣ ንወይዘሮ ምሕረት ብርሃን ድማ ምክትል ኣፈ ጉባኤ መሪጻ ኣላ። ማእኸላይ ኮሚቴ ህዝባዊ ግንባር ሓርነት ትግራይ ህወሓት ነዚ መግለጺ ብ11 ሚያዝያ 2018 ኣብ ዘውጽኦ ቅድሚ 6 ዓመት ኣብ ዝተኻየደ መረጻ እዩ። ህወሓት እውን ናብ ስልጣን ክንምለስ ኢና ኢሉ ህዝባዊ ግንባር ሓርነት ትግራይ ኣቐዲሙ ኣብ ዘውጽኦ መግለጺ ቤት ምኽሪ ክልል ናብቲ ቤት ምኽሪ ተመሊሱ ሓድሽ ፕሬዚዳንት ከም ዝመርጽ ኣፍሊጡ ነይሩ። ህወሓት ነቲ መንበር ተቖጻጺሩ ናብ ስልጣን ክምለስ ዝወሰነሉ ምኽንያት ድሕሪ ስምምዕ ፕሪቶርያ ኣብ ክልል ፕሪቶርያ ዝተመስረተ ግዝያዊ ምምሕዳር ክልል ትግራይ ዝመርሕ ዘሎ ፕሬዚዳንት ታደሰ ወረደ ብሓደ ዓመት ድሕሪ ምንውሑ ኣስታት ክልተ ሰሙን ድሕሪ ምሕላፉ እዩ። ኣብ ዝሓለፈ ሰሙናት ኣብ መንጎ እቲ ብመሰረት ስምምዕ ፕሪቶርያ ዝተመስረተ ግዝያዊ ምምሕዳር ክልል ትግራይ ህወሓትን ምስሕሓብ እናተፈጠረ ዝጸንሐ ኮይኑ፣ ፕሬዚዳንት ሌተናል ጀነራል ታደሰ ወረደ ንህወሓት ነቲ ናይ ቀደም ቤት ምኽሪ ክምልሶ ስለ ዝደለየ ብተደጋጋሚ እናነቐፈ፣ ጸገማት እቲ ክልል ክሕልኽ እዩ ብምባል፣ ኣነ ኣብ ስልጣን እናሃለኹ ካሊእ ፕሬዚዳንት ንምሻም ይንቀሳቐሱ ኣለዉ፣ እዚ ፍጹም ቅቡል ከም ዘይኮነ ኣጠንቂቑ ነይሩ። ሌተናል ጀነራል ታደሰ ወረደ ትማሊ ኣብ ቤት ምኽሪ ኣብ ዝሃብዎ መግለጺ፣ መራሕቲ ክልል ትግራይ ብዝወስድዎ ዘለዉ ስጉምታት ግጭት ክለዓል ከም ዝኽእልን ሕዚ ብሰፊሑ ክፍቲ ምዃኑን ኣጠንቂቖም። ህልው ኩነታት ኣብ መንጎ ሰላምን ኲናትን ኣዝዩ ቀጢን መስመርን ከም ዘሎ ብምግላጽ፣ ሌተናል ጀነራል ታደሰ ወረደ እቲ ዘይተበገሰ ደበና ኲናት መሊሱ ዝናብ ዝዘንበሉ፣ ብቐሊሉ ናብ ኲናት ክንኣትወሉ እንኽእለሉ ሓደገኛ ኩነታት ከም ዘሎ ንመራሕቲ ክልል ትግራይ ኣጠንቂቖም። ክቡራት ተኸታተልትና፣ ሎሚ ዘዳለናዮም ኣርእስተ ጉዳያት ኣብዚ ዛዚምና ኣለና። ላይክ፣ ሼር፣ ኮመንት ምግባር ንቻናልና ዘለኩም ደገፍ ብምግላጽ ከም ዘይትርስዑ እናበልና፣ ብኻልኦት ተመሳሳሊ ሓበሬታ ክሳብ ንራኸብ ሰላም።